ጽባሕ ዝኾኖ ኣብ ሓቀኛ ዛንታ ዝተመርኮሰ ጽሑፍ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? ኣብ ዝሓለፈ መበል 19 ክፋል ዛንታ ጽባሕ ዝኾኖ ተኸታቲልና ነይርና። መበል 20 ክፋል ሒዘልኩም መጺአ ኣለኹ። ኣቐዲመ ግን ካብ ዝሓለፈ ክፋል ጾሚቐ ናባኹም ከብል እየ። ፍረወይንን ሜሮንን ኣብቲ ምድረ በዳ ተራኺቦም ኣለዉ። ሜላት እውን ንሊብያ ብወዲ ስዩም ተበጊሳ። ሲራክ ናይ ከሊፋ ቴሌፎን ምስራሕ ስለ ዝኣበየቶ ተስፋ ቆሪጹ ሕማቕ ጥራይ እዩ ዝሓስብ ዘሎ። ሳይሞን ንሩታ ደዊሉ ዘላቶ ቦታ ምስ ሓተታ ሕክምና ከም ዘላ ነጊራቶ። ነቲ ዝተሃረመ ሰብ ረኺቡ ይቕሬታ ክሓቶ እውን ተበግሶ ወሲዱ። ኣብ መወዳእታ ድማ ከሊፋ ተሻቒሉ ናብቶም ተለኣኣኽቲ ደዊሉ ነታ ናይ ሓደራ ዝኾነት ፍረወይኒ ምስ ወዳ ከራኽብዎ ሓቲትዎም። ኣብዚ ኢና በጺሕና ነይርና። ክቡራት ሰማዕቲ፣ መበል 20 ክፋልከ እንታይ ኮን ሒዛትልና ትህሉ? ጽቡቕ የስምዓና። እስከ በሉ ሓቢርና ንስማዓያ። ክቡራት ሰማዕቲ፣ ቅድሚ ናብታ ዛንታ ምእታወይ ግን ሓንቲ ሓበሬታ ከመሓላልፍ ፍቐዱለይ። እዚ ኣብዛ ዛንታ ዘሎ ኣስማት ናይ ዝኾነ ሰብ ዝውክል ኣይኮነን። ዝበዝሐ ዝጽዋዕ ሽም ኢለ ዝገበርክዎ ኣስማት እዩ፣ ወይ ድማ ንዝኾነ ሰብ ብቐሊሉ ክርድኦ ዝኽእል። እዚ ዛንታ ግን ካብ ብዙሓት ሰባት ዝመጸ ዛንታ እዩ። ናይዞም ውልቃውያን ሰባት ዛንታ ኣይኮነን። እዛ ናይ ከሊፋ ብብዙሓት ሰባት ርእይቶታት ይመጸኒ ኣሎ። ከሊፋ በዳሊ ሰብ ደኣ እምበር ጽቡቕ ገባሪ ኣይኮነን እዮም ዝብሉ። ስለዚ ከሊፋ ማለት ንማንም ሰብ ከም ዘይትውክል ክነግረኩም ይደሊ። ዝበዝሑ ደለልቲ ግን ብከሊፋ ስለ ዝጽውዑ እየ ነታ ሽም ተጠቂመላ ዘለኹ። ክቡራት ሰማዕቲ፣ ብዝያዳ ከኣ ኣብ መወዳእታ ናይዛ ዛንታ ብዛዕባ እዛ ዛንታ ስፍሕ ዝበለ ዕላል ክገብር ስለ ዝኾንኩ ኣብኡ ዘለኩም ሕቶታት ክትእክቡ ክትጸንሑ እየ ዝላቦ። ርሑስ ሰንበት ይግበረልና፣ ንፋቐረሉን ንተሓጋጎሰሉን መዓልቲ ንኹልና። ሓደ ካብቶም ኣብ ቅድሚት ተሰቒሎም ዝነበሩ ኣብጻሕቲ ቀዲሙ ወሪዱ ክቆጻጸሮም ጀመረ። ኣውቲስታ በቲ ናቱ ወገን ወሪዱ፣ "ሄይ፣ ፍረወይኒ ትበሃል እስከ ጸውዕለይ። ንዓኹም እንዴታ፣ ፍረወይኒ ትበሃል ጓል የላ እንድያ? እታ ኣደ ቆልዓ እየ ዝብለኩም ዘለኹ።" ንሱ ክጽውዕ ከሎ እቶም ህዝቢ ኣይመለስሉን። ብድሕሪት ዝነበራ ኣዋልድን ኣንስትን ግን ፊቕ ኢለን ደኒነን ይበኽያ። ሜሮን ክወድቕ፣ ፍረወይኒ እውን ወደይ ኢላ ዘሊላ ክትወርድ ብዓይነን ተዓዚበን እየን። ኣውቲስታ ናብተን ዝበኽያ ዝነበራ ከይዱ ዓይኑ እንዳፍጠጠ፣ "ንዓኽን እንድየ ዝሓተክን ዘለኹ። እንታይ ኮይነልክን ትበኽያ ኣለኽን? እታ ኣደ ቆልዓ ምሳኽን ተሰቐለት ኣበይ ኣላ? ይሓተክን ኣለኹ፣ መልሳለይ።" ከሊፋ ሓደራ ስለ ዝበሎ እዩ ተሻቒሉ ዝሓተን ነይሩ። ተዘይረኺቦማ ብኸሊፋ ዝወርዶም ይፈልጥዎ እዮም። እቶም ደላሎ ተለኣኣኽቲ ይገብሩ፣ እቶም ተለኣኣኽቲ ድማ ሰባት እንዳዓመጹ ገንዘብ ኣኪቦም ንባዕሎም ገበርትን ሓደግትን ይኾኑ። እዚኦም ድማ ክሳብ ገንዘብ ዝእክቡ ንኸሊፋ ከቀባጥሩሉ ነይርዎም። "ባዕልኻ ትፈልጥ ኣታ፣ ምሽ ሰብ ወዲቑ እናበልና እንዳጸዋዕናኩም፣ ከምዛ ዘይሰማዕኩምና ትኽ ኢልኩም ክትከዱ ውዒልኩም። በዓል ኣዲኺ ትፈልጢ ባልዕ እስኺ፣ ዝሓተኪ ዘለኹ ግዳ ደይትምልሲ።" ኢዱ ወስ በላ። ኣብ መፋርቕ ዒስራታት ትርከብ ጓል እያ ብሕርቃን መሊሳትሉ። ወስ ምስ በላ ድማ ገጻ ናብ ብርካ ሓበአታ። ነታ ኣብ ኢዱ ዝነበረት ቴሌፎን ክጥውቓ ጀመረ። ናብ ከሊፋ ደዊሉ ድማ፣ "ከሊፋ፣ ፍረወይኒ ምስ ወዳ ግዳይ ናይቲ ሓደጋ ኮይና ኣላ።" ብጥሬኣ ነገሮ። "ኣታ እንታይ ኢኻ ትዛረብ ዘለኻ? እዚ ኩሉ ሓደራ ኢለካ? ኣታ እንታይ ዓይነት ደንቆሮ ሰብ ኢኻ እስኻ?" ከሊፋ ነዲዱ ነደረ። "ስምዓኒ፣ ኩሉ ገዲፍኩም ንድሕሪት ተመሊስኩም ኣናዲኹም ሒዝኩማ ሊብያ ትኸዱ። ናይ ግድን እየ ዝብለካ ዘለኹ።" መልእኽቲ ኣመሓላሊፉ ቴሌፎኑ ዓጸዋ። ኣውቲስታ እውን ብሕርቃን ነቶም ተጓዓዝቲ ከጓጥጠሎም ጀመረ። "ንስኻትኩም ግን ኩልኹም ደናቁር ኢኹም። ንሕና ኣብ ናህሪ ከለና ከመይ ጌርና ክንሰምዓኩም ትደልዩ? ጋቢና ኣትሪርኩም ዘይትሃርሙ። ካብ ነብሱ ከርሕቕ ተቓለሰ። ኣብታ መኪና ዝነበሩ መንእሰያት ተጸሚሞም ስቕ በሉ። ብፍላይ ድማ የዕሩኽቶምን ደቂ ገዛውቶምን ኣብ መንገዲ ዝወደቕዎም እንዳዘከሩ ገጾም ብንብዓት ተመልኡ። መሊሱ ብላዕሊ ኮይኑ ከምኡ ክብሎም ኣይተዋሕጠሎምን። መጀመርታ ክትኩስሎም ምስ ጀመሩ ዝወደቐ ወዲ ሓወቦኡ ንሓደ ኤማ ዝተባህለ ወዲ እዩ። ኤማ ኣብ ልዕሊ ጋቢና ኮይኑ ዝጓዓዝ ዝነበረ ሰብ ክወድቕ ምስ ጀመረ ደጋጊሙ ጋቢና ዝሃርም ዝነበረ መንእሰይ እዩ። ንወዲ ሓወቦኡ እንዳዘከረ ይነብዕ። ዘረባ ኣውቲስታ ምጽዋር ስኢንዎ ብዓውታ፣ "ስምዓታ፣ ንምንታይ ግን ነብስኹም ሓራ ክተውጽኡ ትቃለሱ? ከመይ እዩ ቀሊልኩም ግን እዚ ህይወት ወዲ ሰብ? ካብታ ዝወድቁ ጋቢና እንዳሃረምና ዘይኮናን መጺና። ንምንታይ ግን ኣሉ ትብሉ? ፈቲኹም ጸሊእኹም በዞም ተሪፎም ዘለዉ ሰባት ተሓተቲ ንስኹም ኢኹም። ንስእነኩም ከኣ ከይመስለኩም። ኣነ ዝገርመኒ ግን ካልኦት ራሻይዳ ክብድሉና ተቐቢልናዮ። ብኣኹም ብኣሕዋትና ክንብደል? ኣታ እዚ ግዜ እኮ ክሓልፍ እዩ። ንምንታይ ግን ሰብኣውነትኩም ትሸጡ? ጽባሕ ትኾንዎ ደንበር ተረዲእኩም ኣሎ እዩ። ንምንታይ ግን ገንዘብ ትኣምኑ? ፈጣሪ ዘይትፈርሑ?" ዘረባ ኤማ ሰሚዖም ኩሎም ተጓዓዝቲ ካብ ጉርምርም ሓሊፎም ዝኾነ ኣይበሉን። ደፋር ሰብ ከም ኤማ እውን ኣይተረኽበን። ኣውቲስታ ነዛ ዘረባ ሰሚዑ ዝኾነ ከይተዛረበ ሰላሕ ኢሉ ናብ መኪንኡ ኣትዩ ሓንቲ ጸላም ኩርማጅ ሒዙ ተመልሰ። ምስኡ ዝነበሩ ሰለስተ ድልዱላት መንእሰያት ድማ ደድሕሪኡ ሰዓብዎ። እቲ ኣውቲስታ ኮርማጅ ሒዙ ንኤማ ዝጽበዮ ዝነበረ ኤርትራዊ ክኸውን ከሎ፣ እቶም ክልተ ኸኣ ሰብ ጀለባ ራሻይዳ እዮም። ንኤማ ካብ መኪና ጎቲቶም ኣውሪዶም ናብ ኣውቲስታ ኣቕረብዎ። ኣውቲስታ ነታ ኮርማጅ ኣትሪሩ ሒዙ፣ "ዓርከይ፣ ክንደይ ደኣ ደፊርካ? እሞ ድማ ኣብ ሜዳና ኾንካ ክትዳፈረና? ከምዚ እዩ ተባሂልካ፣ ከም ሰብካ እወ ተበልካስ እንታይ ከ እዩ ዘሕመካ?" "ትደርቢሽካ ሓቂ ዓርከይ ማዕረ፣ ዕጫቶም ዝወደቑ ሰባት ተመኒኻ። ሕማቕ ከይመሃርካልና ኸኣ ክትጓሓፍ ኣለካ። ብትምክሕቲ እየ ዝብለካ ዘለኹ። ዋጋኻ ባዕለይ ክሽፍኖ እየ። ንስኻ ግን ጓሓፍ ኢኻ፣ ክትጓሓፍ ኢኻ ኸኣ።" ኣትሪሩ በቲ ኮርማጅ ክቕጥቅጦ ምስ ጀመረ፣ ብማህረምቲ ሙሉእ ነብሱ ምስ ማሰነ፣ ሳምቦ ሳምቦ ኢሎም ኣርሒቖም ደርበይዎ። መኪናኦም ኣበጊሶም መሬት ይወግሕ ስለ ዝነበረ፣ ናህሪ ወሲኾም ካብቲ ቦታ ተሰወሩ። ብኸሊፋ ሓደራ ዝተባህለቶም ረሲዖማ እዮም። በዓል ኣዲኣ ትፈልጥ እዮም ኢሎም። ንኸሊፋ ካልእ ሕማቕ ሓሲቦምሉ ስለ ዝነበሩ፣ ዝበለ ይበል እዮም ኢሎም። ሒዞሞም ዘለዉ ሰባት ሒዞሞም ክጠፍኡ፣ ንከሊፋ ክጠልምዎ፣ ንሶም ብሰብ ገንዘብ ተልእኾ ተዋሂብዎም እዩ። ክጭክኑ ደልዮም እምበር ንፍረወይኒ ኣይምስኣንዋን ነይሮም። ነዊሕ እውን ካብ ኣይረሓቑን። ምስቶም ዝጓየይዎም ዝነበሩ ኣሽክዕ ክጻወቱ ካብ ሓንቲ ቦታ ብዙሕ ከይረሓቑ እዮም ሓዲሮም። ብዛዕባ ህይወት ወዲ ሰብ ክግደሱ ግን ዘይሕሰብ እዩ። ኩሎም ተሳፈርቲ ነቲ ጭካነ ሪኦም ሰንቢዶም መን ክዛረብ ኣፎም ሒዞም ኣስቀጡ። ገለ እውን ኣይተሳእኑን በቲ ፍጻመ ዘማርሩ። ኣፍካ ምሓዝ እዩ ናይ ምድረ በዳ ምርጫ። ገለ እንተኢልካ ኸኣ ረዳኢ ዘይብልካ ከም ትስሕና ንኹሉ ሰብ እንዳተረድኦ መን እሞ ክውፈ? ወይ ደኣ ዘበነ ጥፍኣት ኮይኑ እምበር ውሑዳት ሰባት ዶ ንኽንድዚኦም መንእሰያት ምመለኽዎም? መንእሰይ ግን ብፍርዲ ግዜ ድዩ ፍርዲ ሰብ ዋላስ መቕጻዕቲ ብሓጢኣት ካብ ፈጣሪ ክግረፍ ክመውት ተፈሪድዎ እዩ። ኣብ ምድረ በዳ ርእስኻ ድኒንካ ሓሊፍካ ኣብ ውሑስ ቦታ ምስ በጻሕኻ ብጽጋብ ከተማ ምርባሽ፣ ኣሕዋትካ ምብዳል፣ ኣብ ዕንክሊል ህይወት ኮለል ምባል ደኣ እሞ ምስ ምንታይ እዩ ዝሕሰብ? እታ ስብእነት ደኣ እሞ ኣብታ በረኻ እንድያ ተድሊ ነይራ። እቲ ግዜ ግን ብነብሱ ከምኡ እዩ ዝጠልብ ዘሎ። ኢደ ኢድካ ኢልካ እኮ ብዙሕ ነገር እንተገብረ ነይሩ። ገባሪ ሕማቕ እውን ናይ ኢዱ ምስኣነን። ነቲ መንእሰይ ግን እንታይ ኢዱ ጠርኒፉ ዝሕዞ ንማንም ሰብ ንጹር ኣይኮነን። ፍረወይኒ መሬት ዓይኒ ስለ ዝኸፈተላ ኣማዕድያ ሓንቲ ቶዮታ ዝዓይነታ መኪና ክትመጻ ረኣየት። ናበዩ ኣንፈታ ኣብ ርሑቕ ብምንባር ኣይተረድኣን፣ ግን ናብኣ ክትመጸላ ተተስፈወት። ብለይቲ ስለ ዝተበገሱ ሕብሪ ናይታ መኪና ኣይረኣየቶን ኣይትዝክሮን እያ ድማ። ከም ግምታ ግን እታ ንሳ ዝነበረታ መኪና ከም ዘይኮነት እዩ ሓሳባ። ንሳ ዝነበረታ መኪና ብዙሕ ንብረት ዝነበራ እያ። እታ ትመጻ ዝነበረት መኪና ግን ብዙሕ ንብረት ዘለዋ ኣይትመስልን እያ። ሰብ ዝነበራ እውን ኣይኮነትን። ናይ ላዕሊ ክዳና ኣውጺኣ ምልክት ክትገብር ነስነስ ኣበለቶ። ተማዊታ ነታ መኪና ክትረኽባ ኣለዋ። ጸሓይ ናብ ምውጻእ ገጻ ትኸይድ ስለ ዝነበረት፣ ሙሉእ ጸሓይ እንተ ደኣ ወጺኡ ስንቅን ማይን ስለ ዘይብላ፣ በቲ ጸሓይ ምስ ወዳ ኣብታ መዓልቲ ክትካረጅ እውን ተኽእሎ ነይሩ እዩ። ሩታ ናብ ምምሕዳር ሕክምና ተጸዊዓ ምስ ከደት፣ ንሄኖክን ካሌብን ክተውጾም ፍቓድ ተዋሂብዋ። ሓኪም ኣብ ገዝኦም ክምደበሎም ስለ ዝኾነ እውን ሙሉእ ኣድራሻ ክትገድፍ ተነጊርዋ። ዝኽፈል የብሎምን፣ ስደተኛታት ስለ ዝኾኑ ብነጻ እዮም ተሓኪሞም። ማሕዛ ጸዊዓ ሒዛቶም ንገዝኣ ኸደት። ኣብ ገዝኣ ድማ ኣብ ልዕሊኣ ዝቕመጣ ኤርትራውያን ኣሕዋታ ኩሉ ነገር ኣዳልየን ተቐበላኣ። ገዛ ምስ ኣተወት ገና ከይተመገቡ እዩ ሳይሞን ደዊሉላ። ካብ ሕክምና ወጺኣ ንገዛ ከም ዝኸደት እውን ነጊራቶ። ተገዲሱ ዝሓታ ዘሎ እዩ መሲልዋ እምበር ናይ ብልቡ ናብቲ ዘላቶ ዓዲ መጺኡ ዶ ኣይመጸን ፈጺሙ ኣይተረድኣን። ሳይሞን ገዛ ኣለኹ ምስ በለቶ ካብ ሕክምና ንገዛ ኣምርሐ። ሩታ ጸርጸር ትብል ስለ ዝነበረት ሄኖክ ወይ ካሌብ ኣይዛረብዋን ነይሮም። ዓቕላ ተጽብብ፣ ሓንሳብ ምስኦም ኮፍ ትብል፣ ዝን ተብዝሕ፣ መሊሳ ንኽሽነ ንሽቓቕ ትመላለስ። እንታይ እየ ዝገብሮ እዩ ዘሳቐ ነይሩ። ሄኖክ ቴሌፎን መን ከም ዝደወለላ፣ እንታይ ኮይና ከም ዝረሓቐቶ ሓተታ። ኣብ እዝኑ ቀሪባ፣ "ሳይሞን እንዲ ደዊሉለይ ጸኒሑ ተጣዒሰ ኸኣ ይብለኒ ኣሎ። ጽቡቕ ምሽ ሄኖከይ?" ኣለስሊሳ ዝተዛረበቶም ቃላታ ርእሲ ሄኖክ ሰበሩ። ቡን ፈሊሓ ክሰትዩ እንዳተዳለዉ ካምፔነላ ናይ ገዛ ሃረመት። ሓንቲ ካብተን ኣጋይሽ ከይዳ እውን ከፈተቶ። ሳይሞን ምስ ተቐልቀለ ኩሎም ዝፈልጥዎ ሰንበዱ። ዋላ ሳይሞን እዩ ሰንቢዱ። ገዛይ ኣለኹ እንተበለቶ በይና ዘላ እዩ መሲልዎ ነይሩ። ዘይተጸበዮ ካሌብ እውን ኣንሶላ ተኸዲኑ ኣብ ሳሎን ብጎቦ ኮይኑ ረኣዮ። ሩታ ብስንባደ ትሕዞን ትጭብጦን እዩ ጠፊእዋ። በየን እዩ መጺኡ ኣሰንቢድዋ። ሓሶት ዝበሃል ኣይትኽእልን እያ። ብፍላይ ሳይሞን ገለ እንተ ደኣ ኢልዋ ኣብ ዘላቶ ብልክዓ ትሕብሮ። ዓዲ እንግሊዝ ኣሎ እንዳበለት ንገዝኣ ደበኽ ምባሉ ዘየገርምን ዘየሰንብድን ኣይኮነን። ሳይሞን ከይገደሶ ሓሊፉ ኣብ ሳሎን ኮፍ በለ። በተን ቡን ዘፍልሓ ዝነበራ ኣጋይሽ ከኣ ዘሎ በረከት ተዋህቦ። ዓይኑ ሰሰሪቐን ናብ ኩሎም ይኾላ። ሄኖክ ሓንሳብ ርእይዎ ምስ ፈዘዘ ዋላ ሓንቲ ይበለን። ነብሱ ግን ፈጥፈጥ ክብል ጀመረ። ብኸመይ መጺኡ ኣሻቒልዎ? ዘፍቀረት ጓል መግድዒት ምዃና ስለ ዝርድኦ ዳግማይ ሩታ ከይትገፍዖ ስግኣት ኣሕደረ። ብልክዕ እውን ገፊዓቶ እያ። እንኳዕ ተጣዕሰ ምባላ ንዕኡ ምጉሓፍ ምዃኑ ከመይ ገይሩ ይስወሮ? ካሌብ ንሳይሞን ናይ ጽልኢ ምጥማት እዩ ኣርእይዎ። ብሰንኪ ሳይሞን እዩ ኣብ ክንደይ ሕማቕ ስራሓት ተዋፊሩ። እንደገና እንታይ ስለ ዝተረፎ እዩ ናብዚ ገዛ ተመሊሱ ኸኣ የርምሞ? ደዊሉ ፖሊስ ክጽውዕ ሓሰበ። ሩታ ባዕላ ክትሕዞ ምዃና ተኣማሚኑ ስቕ በለ። ድፍረት ሳይሞን ግን ጋን ኮኖ። ሳይሞን ክሳብ እታ ሰዓት ክንደይ መዓልታት ገይሩ ዘይምትሓዙ እውን ምስጢሩ ክፈልጥ በይኑ ኣብ ርእሱ ኣዕለለ። ሩታ ተሲኣ ገለ ክትገብር ይጽበያ ነይሩ። ንሳ ግን ዝኾነ ኣይገበረትን። እኮ ደኣ እተን ኣጋይሽ እንዳተመላለስኦ ባዕላ ተሲኣ ካብቲ ኣራንሽያ ተሓዘቶ። ካብቲ ተቐሪቡ ዝነበረ ዋይን እውን ቀድሐትሉ። ሳይሞን ነታ ሓንቲ ዝተቐድሐት ቢኬሪ ናብ ኣፉ ገምጢሉ እንደገና ባዕሉ ካልእ ቀድሐ። ኩሎም ዓይኖምን ኣቓልቦኦምን ናብ ሳይሞን ተሰረቐ። ካሌብን ሄኖክን ካብ ሩታ ገለ ይጽበዩ። ሩታ ግን ኣግዲዓቶም እያ። ምስ ሳይሞን ሓድሽ ህይወት ክትምስርት እያ ትሓልም ነይራ። ሄኖክ ኩሉ ወገናት ሳይሞንን ሩታን ደስ ስለ ዘይበሎ ሞባይሉ ካብ ትርኣሱ ስሒቡ ንሓደ ዓርኩ ደዊሉ መጺኻ ውሰደኒ ኢሉ ነገሮ። ኣይደንጎየን፣ ዓርኩ መጺኡ ኣብ ታሕቲ ኮይኑ ምስ ደወለሉ ከኣኒ ተሲኡ ንታሕቲ ወረደ። ሩታ ክወጽእ ከሎ ብጎቦ ዓይና ገይራ ካብ ምጥማት ሓሊፋ ዝኾነ ኣይገበረትን ኣይበለትን። ካሌብ እውን ኩሉ ነገር ቅጭ ኣምጺኡሉ ተሲኡ ምስ ሄኖክ ከደ። ኣብ ደገ ምስ ወጹ፣ "ሄኖክ፣ እንታይ ኮንካ ዳ ወጺኻ? ንስኻ ኸ እንታይ ኮንካ ዳ ወጺኻ?" "እንድዒ፣ ኣነ ዳ ሩታ ደስ ኣይበለትንን። ሃንደበት ምቕያራ ምስ ሳይሞን ገለ ርክብ ዘለዋ እያ ትመስል። ኣታ እዚአን እኮ ብላሽ እኮ እየን። ኣዲ ማዕረ እዚአን ብላሽ እየን።" ካሌብ ንሄኖክ ኣብ ርእሲ ምሕራቕ ወሰኸሉ። ሄኖክ ተናዲዱ ንዓርኩ ኸማን ሰላም ከይበለ ኣብ መንኪና ተሰቒሉ ጉዕዞኦም ጀመሩ። ኣብ መንኪና ምስ ደየቡ ኸኣ ሓንቲ ዘሰከፈቶ ዘረባ ኣልዓላ። "ስምዓኒ እንዶ ካሌብ ዓርከይ፣ ንሳይሞን ዳ ትፈልጦ ዲኻ?" "ዋእ፣ እፈልጦ ጥራይ? ኣበይ ዳ ትፈልጦ?" "ደሓን፣ ንስኻ ዘይፈለጥካዮ ብዙሕ ነገር ኣሎ። ቀስ ኢለ ከዕልለካ እየ። ንስኻ ኸ ደኣ እሞ ኣበይ ትፈልጦ?" "ጽቡቕ ገይረ ኣይፈልጦን እየ። ንሩታ እሱ ከም ዘጥነሳ ግን ጽቡቕ ገይረ ዝፈልጥ። ምኽንያቱ ምስኣ ብሓንሳብ ክኸይድ ከሎ ይርእየ ነይረ።" ሄኖክ ኩሉ ነገር ተሓዋዊስዎ ንዓርኩ ኸማን ሰላም ኣይበሎን። ርእሱ እንዳሓዘ ሓዘኑ ሕርቃኑን ክገልጽ ከሎ ዓርኩ ተሻቒሉ ዝረኣየ ካሌብ ንዓርኩ ኣረጋግኦ። ሳይሞን ክልቲኦም ምስ ወጽሉ ምሕጓሱ እዩ ወዲኡ። ካሌብ እንታይ እዩ ኮይኑ ናብቲ ገዛኸ እንታይ ክገብር እዩ መጺኡ እውን ኣተሓሳሲብዎ። ንሩታ ድማ ከም ኣመሉ ሰሰሪቑ ይጥምታ። እተን ኣጋይሽ እውን ከም ሰበን ደስ ስለ ዘይበለን በብሓንቲ ወጻ። ቡን ፈሊሓ እምበር ኣይተቐድሐትን። ሳይሞን ክትዛረብ ምስ ደለየ ብሕስረት እዩ ካብቲ ገዛ ሰጒግወን። ሓንሳብ ዘረባ ስለ ዘለኒ ኣብ ደገ ዶ ክትጸንሓ ምስ በለን ደስ ኣይበለንን። ኩለን ነንገዝአን ተዓዝራ። ሩታ እንታይ ክገብር እየ እንዳበለት ትጭነቕ ዝነበረት ገዲፋ ኣብ ከብዳ ዝነበረ ናጽላ ኣቦ ረኺቡ እዩ በለት። ሳይሞን ተጣዒሱ እዩ ዘሎ። ስለዚ ኣነ ጽቡቕ ክቕበሎ ኣለኒ። ኣቦ ወደይን ወናኒ ልበይን ክኾነለይ ድማ ተስፋ ይገብር። እዚ እዩ ናይ በይና ትሓልሞ። ንዕኡ ግን ገጻ ኣብሪሃ ኣይጠመተቶን። ሕጂ እውን ክንደይ ሰብ ኣብታ ሰዓት ብሰንኪ ሳይሞን ከም ዝኸሰረት ኣበይ ኢላቶ። ሳይሞን ነታ ጽምዋ ተጠቂሙ ገለ ክገብር ሓለነ። ሲራክ ንዩጋንዳ ዝብገሰላ መዓልቲ እንዳኣኸለት እያ ትኸይድ ነይራ። ዳርጋ ክልተ መዓልቲ እየን ተሪፈንኦ። ኣብ እስራኤል ዝነበረ ገንዘቡ ኣኻኺቡ ካብ ኩሎም ኣዕሩኽቱ ዝሓሸ ዝበሎ መሪጹ ኣኪቡ ናብ ባንኪ ይስገረሉ። ኣብ ዝበጻሕኹ በጺሐ ዝኾነ ክፈለለይ እንተኢለካ ክትከፍለለይ ኣለካ ኢሉ ከኣ ተላበዎ። ዝበዝሐ ገንዘቡ ግን ጽቡቕ ኣሎ ሕማቕ ኣሎ ኢሉ ካብ እስራኤል ኣርሒቑ ምስ ሓፍቱ ኣብ ዓዲ እንግሊዝ እዩ ኣቐሚጥዎ ነይሩ። እታ ኣብ ዓዲ እንግሊዝ ገንዘቡ ተቐምጠሉ ዝነበረት ምንኣስ ሓፍቱ ንግስቲ እያ ትበሃል። ተቐምጠሉ ከም ዘላ ኢኻ ዝፈልጥ። ደዊሉ ንኣፍሪቃ ክብገስ ምዃኑ ምስ ነገራ ንግስቲ ሓንቲ ዘይግድስ ኣብ ርእሲ ምዃና እንታይ ይብላ ኣሎ ከይተረድኣ ሕራይ ጥራይ ኢላቶ። ክንደይ ኣዋርሒ ተኣሲሩ ኣበይ ኣሎ ከማን ኣይሓተተትሉን። ደዊሉ ይብገስ ከም ዘሎን ብዙሕ ገንዘብ ከድልዮ ምዃኑን ኣብ ዝበላ ዝኾነ ዘድልዮ ክትከፍለሉ እውን ኣዳለዋ። ሕራይ ኢላቶ። ክትገብሮ ድያ ኣይትገብሮ ርግጸኛ ኣይኮነትን። ንሳ ብዘይካ ኣጉባዝ እንዳጎሰስካ ምዕንዳር ዝኾነ ስራሕ የብላን። ገንዘብ ብዙሕ እያ ትህልኽ። ኩሉ ሰብ እዩ ዝሓምያን ዘዋርዳን። ንንጉሰ እውን ብዘይ ድሌቱ ዘጋገየት ሰብ ንሳ እያ። ከተማ ሎንደን ዝቕመጥ ሰብ ብንግስቲ ተጥፍኦ ገንዘብን ዘይዛረብ መን እሞ ሃልዩ። ከም ንቡር ምስ ብዙሓት ኣወዳት ስለ ትወጽእ ትሽርጦም እያ ትኸውን ዝብል ሓሳብ ወይ እውን ሕሜታ ናይ ብዙሕ ሰብ መሊኡ እዩ። ንሳ በየን ዓቕማ እያ እሞ ክትሽርጥ? እኮ ደኣ ብዙሓት ሰባት እዮም ዝኸስቡላ። ኪኖቲ ትኸፍሎ ሓሊፋ ብዘይ ገንዘባ ሓላል ተቐይራ ተሸጊርና ዝበልዋ ሰባት እውን እንዳሓገዘት እያ ገንዘብ ሓዋ ትፋተወሉ። ሲራክ ደዊሉ ናብዚ ኣይበላን። ናቱ ጉዳይ ዝኾነ ሰብ ክፈልጠሉ ይደልየን። ስለዚ ኣብ ዝደለዮ ገንዘብ ክብላ ስለ ዝኾነ ተዳልያ ክትጸንሕ ግን ሓበሬታ ኣመሓላሊፍላ እዩ። ንግስቲ እውን ትግበሮ ኣይትግበሮ ሓራይ ሲኢላቶ ኣላ። ድሕሪ ቴሌፎን ምዕጻዋ ግን ዘለዋ ገንዘብ ቸክ ምስ ገበረቶ ሰንበደት። ከይተረድኣ ባንካ ጥርሑ እያ ኣትሪፋቶ ነይራ። ንዓኣ ግን ገንዘብ ምምጻእ ቀሊሉ። ከመይ ጌራ ገንዘብ ከም ተምጽእ ተንኮላት ናብ ምፍሓስ ኣተወት። ቀዳማይ ኣብ ርእሳ ዝመጻ ቅድሚ ሓጺር ግዜ ዘጋገየቶ ንጉሰ እዩ። ንጉሰ ምስኣ ስለ ዝሓደረ ንሓዳሩ ዝፈታተን ገለ ነገር ምሂዛ ዝኣከቦ ገንዘብ ኣብ ትሕቲ ቁጽጽራ ክተእትዎ ምሉእ ለይቲ ተንኮል ክትምህዝ ከይደቀሰት ሓደረት። ናብ ቅሳነት ደዊላ ድማ ዘየድልያ ዘረባ ሃውተተት። ቅሳነት ንእሽተይ ስለ ዝኾነት ዋላ ሓንቲ ከየማዛዘነት ብሕርቃን ላዕልን ታሕትን እንዳበለት ሕሕማቑ ሓሰበት። ናይ ንጉሰ ቴሌፎን ምስ ኣበየታ ንግስቲ ዝበለታ ኩሉ ሓቂ ወሰደቶ። ለካ ውሽምያ ኢላ መደምደምታ ሃበት። ሄኖክን ካሌብን ኣብ ገዛ ሄኖክ በጽሑ። ካሌብ ናብ ገዛ ሄኖክ እትው ምስ በለ ብስንባደ ቀባሕባሕ በለ። እታ ገዛ ኣዝያ ምዕርግቲ እያ። መጀመርታ ብኣፍ ደገ ክትኣቱ ከለኻ ትቕበለካ ዓባይ ስእሊ ኣደይ ማርያም ኮይና ኣብ ጎና ድማ ስእሊ ናይ ሩታ ብብዙሕ መብራህትን ፍዮሪታትን ማዕሪጋ ኣብ ገጽ ሩታ ፍሽኽታ ተዓዘበ። ቁሩብ ናብ ሳሎን ምስ ኣተወ ድማ ንጸጋማይ ሸነኽ ናይቲ መንደቕ ሳሎን ዝተፈላለየ ስእልታት ናይ ሩታ ተለጢፉ ብዝተፈላለየ ዕምባባታት ማዕሪጉ ይርኢ። ኣብ ሳሎን ኮፍ ምስ በለ ብጎኑ ሓንቲ ቦክስ ጊታር ነይራ። ኣብታ ቦክስ ጊታር እውን ስእሊ ናይ ሩታ እዩ ተጠቂዑ ነይሩ። ኮታስ ኣብታ ገዛ ናይ ዝኾነ ኣንፈት ተጠሚትካ ስእሊ ናይ ሩታ ኢኻ ትረክብ። ካሌብ ምግራሙ ወዲኡ ንሄኖክ ጠመቶ። ሄኖክ ምስ ልቡ ኣይነበረን። ዋላ እኳ ንሶም ተጋግዮም ካብ ገዝኣ ሃንደፍ ኢሎም እንተወፁ፣ ሩታ ግን ክትስዕቦም ይግባኣ ነይሩ እዩ። ሳይሞን ከም በዳሊኣ እንዳልዓለት ደጊማ ኣብ ህይወታ ክትሪኦ ዘይትደሊ ድኹም ሰብ ምዃኑ ትዛረብ ከም ዘይነበረት ምስ መጸ ውፃእ ዘይበለቶ የሕሪቕዎም። ሕስብ ተበልዎ ግን ተሃዊኾም እዮም ነይሮም። ሩታ ከመይ ገይራ እያ እሞ ውፃእ ክትብሎ? ቁሩብ ጸኒሖም እንተዝኾኑስ ውፃእ ዶ ምበለቶ ኸዓ ኣብ ሓሳብ ክልቲኦም ነይሩ። ሄኖክ ግን ፍጹም ክትብሎ ኣይትኽእልን እያ በለ። ሩታ ናብ እዝኑ ቀሪባ እቲ ሓቂ ኣፍሊጣት እያ። ግን ክወፁ ከለዉ ብዙሕ ሓሳብ እዩ ነይርዎም። መጀመርታ ጠባይ ሩታ ምቕያሩ፣ ከምኡ እውን ንሳ ትሪኦ ዝነበረት ኣብ ልዕሊ ሳይሞን ዘለዋ ሓልዮት ደስ ስለ ዘይበሎም እዮም ብዘይ ልቦም ካብቲ ገዛ በሪሮም ወፂኦም። ፈትዮም ጸሊኦም ዝውሕጥዎ ግን እቲ ጌጋ ሙሉእ ብሙሉእ ምስኦም እዩ ነይሩ። ሩታ እንታይ ሓሲባ ከምኡ ትገብር ነይራ ኣይፈለጥዎን። ካሌብ ስቕ ኢሉ ጸኒሑ ክዛረብ ጀመረ። ዓርኪ ሄኖክ ድማ ኣብ ክሽነ ኣትዩ ሸበድበድ ይብል። ንታሕቲ ወሪዱ እውን የድሊ ዝበሎ ኣስቤዛን ፍሩታን ሒዙ ንገዛ ተመልሰ። ኣታ ሄኖክ፣ ንሩታ ማዕረ ክንደይ ዲኻ ተፍቅራ? ክንዲ ዝሎ? ካሌብ እዩ ሓቲቱ። ሄኖክ ተሃዊኹ ኣይመለስን። ናብ ኣዒንቱ ዝተቐልቀላ ንብዓት ድማ ቀልጢፉ ደረዘን። ካሌብ ዓርኪ፣ የፍቅራያ ጥራይ ምባል እኹል መግለጺ ይኮነናይ። ሓሳብ ኣብ ደመይን ህይወተይን ሰሪፀ እያ። ብዘይ ሩታ ኣይነብርን እየ ኢለ ዘእመንኳ ነብሲ እያ ዘላትኒ። ካሌብ ሓወይ፣ ሩታ ግን ሕጂ እውን ትብድለኒ ኣላ መስለኒ። ናይ ሲልቫና ካራ ክትቀትለኒ ነይርዋ። ነዚ ክርኢ ምጽንሐይ ግን ብጣዕሚ ብጣዒስኒ። ሓንሳብ ግን ንኣምላኽ ኣመስጊነ እየ። ዋላ እተን ውሑዳት እዋናት ምሳይ ዘሕለፈተን ካሌብ ሓወይ ንዓይ ዓብዪ ነገር እዩ። ሕጂ ግን ድላያ ትኹን። ካሌብ ንብዓት ሳይሞን ርእዩ ካብ ልቡ ደንገጸ። ዓርኪ ሄኖክ ካብ ታሕቲ ተመሊሱ ኣብ ክሽነ ሸበድበድ በለ። ኦፕሬሽን ካብ ዝገብሩ ነዊሕ ከም ዘይገበሩ ተዓሊልዎ እዩ። ኩሉ ዘጋጠሞም እውን ብዘይተረፍ ካሌብ ኣብ መንገዲ ነጊርዎ እዩ። ነታ ሩታ ትበሃል ዘላ ድማ ካብ ልቡ ጸልኣ። ገና ቁስሎም ከይሓወየ በይኖም ክትሰዶም ብልቡ ተቐየመላ። ሄኖክ ንሓንቲ ሩታ ትበሃል ጓል ካብ ልቡ ከም ዘፍቀራ ይፈልጥ እዩ። መን እያ ኣበይ ኣላ ሓቲቱ ግን ተሓሊሉ እዩ። ሄኖክ ኩሉ ግዜ ቁስሉ ኣብ ውሽጡ እዩ ዝሕዞ፣ ኣይዛረብን እዩ። እታ ሄኖክ ዘፍቅራ እታ ትበሃል ዘላ ሩታ ምዃና ምስ ፈለጠ ግን ደቂ ኣንስትዮ እንተ ደኣ ተፈቒረን ደንደንቲ እየን ዝብል ሓሳብ ሃበ። ካሌብ ግን ኣብ ርእሱ ሓንቲ ሓሳብ ምስ መጸቶ ናብታ ቴሌፎን ከይዱ ናብ ፖሊስ ደወለ። ፖሊስ ነቲ ዝተዋህቦም ሓበሬታ ብልክዕ ተረዲኦም ሳይሞን ዝርከቦ ቦታ ኣጻርዮም ናብ ገዛ እንዳ ሩታ ኸዱ። ወዲ ስዩም ኣብ መኽዘኑ ዝተረፉ ሰባት በብሓደ ጸዊዑ የዘራርቦም ነይሩ። ኩሎም ዝተረፉ ዝኸፍለሎም ዝሰኣኑ ሰባት እዮም። ዋላ እኮ ክሰዶም ተደለየ ንባዕሉ ካብ ካልእ ደለልቲ ይገዝእዎም። ኣብ ዕዳ ከሎ መሊሱ ናብ ዕዳ ክኣቱ ኣይደልን እዩ። እቲ ቀደም ገንዘብ እንዳተጸወተሉ ከሎ ክገብሮ ዝግብኦ ጽቡቕ እንዳዘከረ ግን ኣብ ውሽጡ ተረበሸ። ዋላ ሓንቲ ክገብር ኣይክእልን እዩ። ኣብ መንጎ ጭካነን ለውሃትን ተቐርቀረ። ልዕሊ 100ን ገለን እዮም ኣብቲ ናቱ ገዛ ተሪፎም ነይሮም። ንገሊኦም ኣጋፊዑ ሰልዶም ኣይምሰኣኖን። ኩሉ ግዜ ናብታ መኽዘን ዝመጽዎ ሰባት መብዛሕትኦም ኣይንኸፍልን ኢሎም እዮም ዘቕብጹ። ምስ ተገፍዑ ግን ከይፈተው እዮም ዝኸፍሉ። ገሊኦም ድማ የብልናን ክብሉ ጸኒሖም ከፊሎም ይወጹ። ኣብ ሰምሰርቲ እንተ ደኣ ኣቲኻ ቀልጢፍካ ክትከፍል የብልካን፣ ኣለዎም ኢሎም እዮም ዝውስኹኻ ዝብል ናይ ተጓዓዝቲ ዘረባታት ኣሎ። ሰምሰርቲ ድማ ነዛ ሜላ ስለ ዝፈልጥዋ ካልእ ናቶም ሜላታት ኣለዎም። መን ኣለዎ መን የብሉን ኣይጠፍኦምን እዩ። እዚ ጉዳይ ናይ ነዊሕ ተመክሮ ናይ ወዲ ስዩም እዩ። ስለዚ ሓንቲ ሓሳብ መጸትሉ። ነተን ኣዋልድ ኣብቲ እንዳ ክብሪ ዝበሃል መኽዘን ይእክበን፣ ነቶም ኣወዳት ድማ እንዳ ሕስረት ትበሃል መኽዘን የእትዎም። ካብኡ ናብኡ ነቶም ኣወዳት ምግፋዕ ይሓይሽ፣ ንሶም ኩሎም ተኸፊሎም ክሳርኡ ስለ ዝሓወየሉ ነተን ደቂ ኣንስትዮ ብነጻ ክገድፈን እዩ ዝሓስብ ነይሩ። እዚኣ ኸኣ ናይ መወዳእታ ምርጭኡ ኾነት። ንኹሎም በብሓደ እንዳሰምዐ ኸኣኒ ንገሊኦም እንዳ ክብሪ ንገሊኦም እንዳ ሕስረት ይፈርዶም። በብሓደ ናብታ ዝነበራ ክፍሊ እንዳኣተወ ከሎ ሓንቲ ገጻ ብማዳ ዝተመልአ ጓል ምስ ጓላ ናብቲ ዘለዎ ክፍሊ ኣተወት። ነዋሕ ቀያሕ ጽቡቕ ቅርጺ ዘለዋ፣ ኣብ ገጻ ግን ኩቱር ሕሰም ዝረኣያ መንእሰይ ምስ ጓላያ ኣብ ገዝኡ ኣትያ ርእይዋ። ሰንቢዱ፣ ካብ ልቡ እውን ደንጊጽላ። ዋላ ንዕኡ ዝገርሞ ነይሩ። ዋላ ሓንቲ ደንጊጹ ዘይክእል ድሕሪ ሽግር ሜላት ምስምዑ ከሊፋ ምድዋሉን ግን ከብዱ ከጉድዖ ጀሚሩ ነይሩ። ስምባዲኡ ኣብ ገጹ ስለ ዝተነበ ገዲፍወን ሽቓቕ ከይዱ ገጹ ተሓጽበ። ኣድያም ናብ ደሊና ቅርብ ኢላ ኣብ እዝና ሕሹኽ በለታ። ደሉ ጓለይ፣ በጃኻ፣ በጃኻ ግደፈና በልዮ ሓራይ፣ ዋላ ሓደ ዝሰደልና የለን ኢልኪ ባዕልኺ እምንዮ ሓራይ ዘጓለይ፣ ንዓኺ ክድንግጸልኪ እዩ። ደሊና ክትሰምዕ ጸኒሓ ርእሳ ነቕኒቓ ሕራይ በለታ። ወዲ ስዩም ካብ ሽቓቕ መጸን። ኣብ ጣውልኡ ሓንቲ ጥርሙዝ ዊስኪ ነይራ። ኣብ ፊት ደሊና ዝነበረት ኣርማድዮ ዓይነት ጣውላ ድማ ክልተ ነናይ ሊትሮ ጽማቕ ነይረን። ንደሊና ኣዲኣ ጽቡቕ ኣየዕብያታ። ዋላ ሓደ ዝሕግዘን ዘይብለን ከሎ ኣድያም ግን ጻዕራም ስለ ዝኾነት ኣዲስ ኣበባ ካብ ትኣቱ ነዊሕ ገይራ ክዳውንቲ ሓጺባ ድያ ሲሚንቶ እንዳማታ ወልዊላ ንጓላ ዋላ ሓንቲ ከየጉደለት ኣየዕብያታ። ደሊና ትምህርቲ ካብ ትጅምር ኣብ ቦርስኣ ሓንቲ ፓኒኖ እንቋቑሖ ብባንን ሓንቲ ናይ ፍርቂ ሊትሮ ጽማቕን ተፈልይዋ ኣይፈልጥን እዩ። ደሊና ንዕኡ ዘኪራያ ዓይና ናብቲ ኣርማድዮ ዝተኸለቶ። ወዲ ስዩም ግን ሙሉእ መዓልቲ ሰባት ከፈራርሕን ክቕጥቅጥን ስለ እትሪኦ ሃንደፍ ኢላ ከይዳ ነታ ጽማቕ ክትወስዳ ኣይደፈረትን። ኣፋ ግን ማይ መለኣ፣ ጥሜት እውን ነይርዋ እዩ። ወዲ ስዩም ምስ ኣድያም ክዛረብ ምስ ጀመረ ከይዳ ነታ ሓንቲ ጽማቕ ኣምጸታ። ኣድያምን ወዲ ስዩምን ብድፍረት ደሊና ተገሪሞም ጠመትዋ። ቆልዓ ዝለመዶ እንተስኢኑ ዝኾነ እውን ንኣድያም ንጹር እዩ ነይሩ። ወዲ ስዩም ንጓላ ክሃርመላ ተጸበየት። ንሱ ግን በንጻሩ ልዕሊ ኣድያም ነታ ቆልዓ ደንገጸላ። ኣድያም ጓላ ከምኡ ምግባራ ብንብዓታ ሕርቃና ገለጸት። ንፍረወይኒ ድማ ብልባ ከሰሰታ። እታ ዝነበርክዋ ህይወት ምሓሸትኒ ኸኣ በለት። ፍረወይኒ ግን ንዕና ኢላ ከም ዘየምጸታ ኣግዲዓታ ከም ዝኸደት እያ ትፈልጥ። ወዲ ስዩም ክሓትት ጀመረ። ደሓን፣ ደሓን፣ ደሓን ስተይ እዛ ጓለይ። ንስኺ ክትከፍሊ ኣይትኽእልን ኢኺ ማለት ድዩ? ኣነ እኮ ካብ ካልኦት ደለልቲ ገዚአ እየ ኣምጺአኪ። እንታይ ግበር ትብልኒ ኣለኺ ሕጂ ንዓይ? ጽቡቕ ዝጸንሐ ወዲ ስዩም ጉዳይ ገንዘብ ምስ ተላዕለ ናብ ሸይጣን ተቐየረ። ኣድያም ገዚአ ኣምጺአኪ ዝበላ ሰንበዳ። ንሳ ሰብ እምበር ንብረት ወይ እንስሳ ኣይኮነትን። ኣነ ክኸፍል ኣይክእልን ካብ ካልእ ሰብ ገዚኡ ምጽዋ እውን ዝኾነ ዝኸፍለለይ ሰብ ከኣ የብለይ። ካብ ኤርትራ ክመጽእ ምርጫ ኣይነበረን። በዓል ቤተይ ግን ንኢትዮጵያ ሕለፍ እሞ ባዕለይ ከውጸኪ እየ ኢሉኒ። ምናልባት ትፈልጦ ትኸውን። ከምዚ ናትካ ስራሕ እዩ ዝሰርሕ ነይሩ። ኣነ እኮ ኣይፈልጥን እየ። ሰባት እዮም ኣዕሊሎምኒ። ምሳና ዝሰርሕ ነይሩ? መን ደኣ በሃል ኮይኑ ጓለይ? ወዲ ስዩም እከለ ክትብሎ ተጸበየ። ኣድያም ሕንቕንቕ እንዳበለት ሽም በዓል ቤታ ክሳብ ተውጽእ ደሊና ቀዲማታ። ባበይ ሳይሞን እዩ ሽሙ። ሓንሳብ ምስ ደወለልና ደዊልልና ኣይፈልጥን እዩ። ሕጂ ወዲ ስዩም ንዓና መሓረና። ንሕና እኮ ዋላ ሓንቲ ዝድውለልና የብልናን። ኣብታ ገዛ ከለና ኩሎም ሰባት ደደዊሎም ገዲፎምና ከይዶም። ንሕና ግን ናበይ ክንድውል? ባባይ ረሲዕና ይመስለኒ። ዘረባ ኣቋሪጻ ካብቲ ጽማቕ መዓጎት። ኣድያም ዘረባ ጓላ ሰሚዓ ዓው ኢላ ብኽያታ ደርጉሐቶ። ደሊና ዝተባህለቶ እያ ገይራ። ኣዲኣ ክትበኪ ምስ ሰምዐታ፣ "ማማየ ኣጆኺ፣ ኣይትንብዒ፣ ምሽ ባዕልኺ ኣምላኽ ኣለኒ ኢልክኒ ማማየ።" ደሊና ሒዛታ ዝነበረት ጽማቕ ኣብ ጣውላ ቀሚጣ ንብዓታ እንዳፍሰሰት ንብዓት ወላዲታ ጸረገት። "ኣይበክን እየ ደሉ ጓለይ። እወ ደሓን፣ ሕጂ እውን ኣምላኽ ኣለና። ሳዕምኒ እሞ፣ ሳዕምኒ እሞ ደሉ ጓለይ። ምሽ ፈትወኪ እየ፣ ፈትወኪ እየ ምሽ ደሉ ጓለይ። ንስኺ ድማ ፍትው ምሽ ተብልኒ ኢኺ። ሕጂ ብእዝኒ ሒዝኪ ስዕም ኣብልኒ ደሉ ጓለይ። ኣይበክን እየ፣ ድሕሪ ሕጂ ይበክን እየ ደሉ ጓለይ።" ሕራይ ማማይ። ደሊና ነዲኣ ብኽልተ እዝና ሒዛ ሰዓመታ። ፍሉይ ተዋስኦ ዝሰርሓ ዘለዋ ዝመሰሎ ወዲ ስዩም እውን ቀው ኢሉ ክጥምተን ጸኒሑ፣ ንፈለማ ግዜ ካብ ዝፍጠር ብሰብ ደንጊጹ ንብዓት ካብ ኣዒንቱ ኮረር ኣበለ። ለካ ሰብ ተንቢብካዮ ማህደር ኢኻ በለ። ንዝኾነ ሰብ ከምታ መዓልቲ ረጊኡ ጸገማቱ ሓቲቱን ሰሚዑን ኣይፈልጥን እዩ። ጸገማቶም ከዕልሉ ወይ ከዕልላ እንተ ደኣ ጀሚረናሉ ብጽፊዕቲ ድሰሃሎም። ናይ ዝኾነ ሰብ ጸገም ክሰምዕ ፍቓደኛ ኣይነበረን። ብፍላይ ዘሰንበዶ ኸኣ ሽም ሳይሞን ምስ ተላዕለ እዩ። ሳይሞን ቀንዲ ናቱ መሳርሕትን ዓርኩን ስለ ዝነበረ ኣብ ኤርትራ ከም ዝወለደ፣ ሰበይቲ ከም ዘላቶ ብሓንሳብ ከለዉ የዕሊልዎ ነይሩ እዩ። ሳይሞን እቲ ዝፈልጦ ከም ዝኾነ ኣቦ ደሊና ኸኣ ከም ርጉጽ ወሰዶ። ጓሉ ንሳይሞን ኣብ ኢዱ ምህላዋ ግን ገንዘብ ብኣመሳሚሱ ተረኸበ ሸይጣናዊ ሓንሳብ ሃንደበት ተቐልቀሎ። ንሳይሞን ብዙሕ ገንዘብ ኣለዎ ዝብል ሓሳብ እዩ ዘለዎ። ሜላት እውን ናታ ገንዘብ ምስ ሳይሞን ከም ዘላ የዕሊላቶ። ንሳይሞን ጓልካ ምሳይ ኣላ ገንዘብ ኣምፃ ኢሉ ከፈራርሖ ከዓ ሓሰበ። ክቡራት ሰማዕቲ፣ መበል 20 ክፋል ዛንታ ጽባሕ ዝኾኖ ኣብ ዝተዛዚማ ኣላ። መበል 21 ክፋል ረቡዕ ናይ ምሸት ክትቀርበልና እያ። እስከ በሉ ንገምት፣ ነዛ ዛንታ ናበይ ክንበላ? ፍረወይኒ ተሲኣ ኣብ ማዕድያ ሓንቲ መኪና ክትመጻ ተዓዚባ ኣላ። ወጊሑ ስለ ዘሎ ወይ ነቲ ኣውፂኣቶ ዘላ ጨርቂ ሪኦም ክረኽብዎም እዮም፣ ወይ ድማኒ ፀሓይ ወፂኣ ስለ ዘላ ምስ ወዳ በቲ ፀሓይ ገለ ክትከውን እያ። ሲራክ ገንዘብ ንሓደ ዓርኩ ኣሚኑ ይህቦ ኣሎ። ዝበዝሐ ገንዘቡ ግን ምስ ንግስቲ ዝተባህለት ሓፍቲ እዩ ዘሎ። ንዓ ኸኣ ንኽትዳሎ ነጊርዎ ኣሎ። ሳይሞን ናብ ገዛ ሩታ ምስ ኣተወ ካሌብን ሄኖክን ገዲፎሞ ኸይዶም። ካሌብ ድማ ኩነታት ፍቕሪ ሄኖክ ርእዩ ደው ኢሉ ንሳይሞን ከትሕዞ ሓሲቡ ኣሎ። ወዲ ስዩም ሕጂ እውን በደል ሳይሞን ኣብ ገዝኡ ጸኒሕዎ። ኣድያም ምስ ጓላ ኩሉ ሽግራ ብንብዓት ገሊጻትሉ። ይድንግጸላ ዶ ይኸውን? ኣብ ክሳራ ብምህላው ድማ የሰክፈካ። ግና ምስ ሳይሞን ኣብ ህልኽ ስለ ዘሎ ንኣድያምን ጓላን መምጽእ ገንዘብ ከይገብረን ስክፍታ ኣሎ። እዝን ካልእን ክምለስ ኣብ ዝመጽእ ክፋል ረቡዕ ናይ ምሸት የራኽበና። ኣብ ዘለናዮ ሰላምን ጥዕና ንኹላትና። ነቲ ኩሉ ትገብሩለይ ምትብባዕን ሓልዮትን ድማ ካብ ልቢ እየ ዘመስግን። ክትቅጽልዎ ኸኣ እየ ዝላቦ፣ ምኽንያቱ ሞራልኩምን ርእይቶታትኩምን ንዓይ ሓይሊ ስለ ዝኾነ።